طيب، السلام عليكم ورحمة الله. التدريب 19، إملاء، إملاء ነይሩ። ኣነ ዳርጋ 12 ፍዕል ሂበ ነይረ፣ ኣብ ጁምላ ክነእቱ። أخذ ኢለ ነይረ። ኣቡ ዓብደላ፣ اكتب ما يملى عليك። ጸሓፍ እቲ ዝወሃበካ ወይ እቲ ዲክቴት ጸሓፍ ትበሃል። يملى ማለት ካብ إملاء ዝመጸ። إملاء፣ يملى عليك ማለት እቲ ዝወሃበካ ዘሎ ወይ እቲ ጸሓፍ ተባሂልካ ዘለኻ። اكتب ما፣ ما الذي ማለት እዩ፣ ከክንዲ الذي። اكتب ما يملى عليك ናባኻ። أنا أخذت كتابا። ኣቡ ዓብደላ ኣንብበለይ። እንዳም እቲ ኦኬ። ክንእርሞ። ኦኬ። ኦኬ። እንዳንበብና፣ መሽሙ፣ أنا أخذت كتابا፣ كتاب፣ كتابا ክትኮን ነይርዋ። من كتابا። من زميلي። ኣይዋ፣ ሕጂ እቲ እንታይ እቲ ጌጋ የለን። በስ ሞር ቀዳማይ ነገር أنا፣ أنا እንተ ኢልካ وأخذت እንተ ኢልካ ክልተ ضمير ሂብካ። ኣብዚ ضمير منفصل፣ ኣብዚ ضمير متصل ሂብካ። ሓቀይ ዶ? እወ። ሕጂ፣ أنا أخذت ክትብል ትኽእል ኢኻ፣ ግን redundant፣ ተደጋጋሚ፣ እንታይ ሽሙ ከይከውን ሓደ ضمير أخذت ካብ በልካ እዚኣ أنا ስ ኣይተድልን እዩ። ኦኬ። ንምንታይ ኣይተድልን እያ? لأنه ሞር እያ ትገልጽ ዘላ እምበር፣ እቲ ማዕና ወላ ሓንቲ ትውስኽ የለን። ኦኬ፣ أخذت እንተ ኢልካ ወሲደ ማለት እዩ። خلاص أخذت ካብ በልካ أنا ማለት እዩ። ኦኬ፣ ኣነ ወሲደ ካብ ምባልሲ ወሲደ ኢልካ ሲ ሰብ ተረዲእካ። እወ፣ እወ፣ ኣሕጽር ኣቢልካ ኣብ ዓረብ أخذت፣ أخذت كتابا ግን ክትብል ትኽእል ኢኻ። أنا أخذت كتابا ሞር መረጋገጺ ማለት እዩ። ክልተ ضمير ክትህብ እንከለኻ። ኦኬ። ሓሲበዮ ነይረ أخذت ጥራሕ ክብል፣ ግን ضمير ትጠቀምዎ أنا ገለ ስለ እወ፣ እዚ እኳ ضمير እዩ። እዚ እውን ضمير እዩ። ቱ። ንባዕሉ፣ ኦኬ። ንባዕሉ ضمير እዩ። ኦኬ። እዚ ጥራይ ኣይኮነን ضمير፣ እዚ እውን ضمير እዩ። ሕጂ it's okay። أنا أخذت كتابا። ኦኬ፣ ክሳብ ሕጂ ጽቡቕ ኣለኻ። أنا أخذت كتابا። ኣብዚ ኸ من الزميل ጽቡቕ ኣለኻ፣ ግን شدة ኣሎ ኣብዚ፣ ምሽ ሓቀይ ዶ? እወ፣ من الزميل። ዛ شدة ካብ ዘሎ እዚ سكون እንተ ደኣ ኮይኑ፣ እዚ እውን ዛ ማለት እንታይ? ክልተ سكون ን فتحة ን ማለት እዩ። እዚ شدة እዚ። እወ። ሕጂ እዚ سكون፣ ኣብዚ سكون ኣሎ፣ ኣብዚ እውን سكون ኣሎ። እዚ سكون ን እዚ سكون ን ከመይ ጌርካ ኢኻ ተንብቦ? صعب። Unless من እንተ ኢልካ ኣ ክትብል ኢኻ፣ ነዚኣ ክትትንክፋ ኢኻ። من እንተ ኢልካ ኣብዚ ፖዝ እንተ ጌርካ ነዚኣ ألف ኣ ክትብል ኢኻ፣ which is ነዚ ألف ክትትንክፎ የብልካ፣ ነዚ ألف ፈጺምካ። ሕጂ ብኸምኡ እንታይ ገይሮም? ሚና፣ ነዚኣ فتحة ሂቦማ። ሚና። ኣይዋ፣ እንታይ? ነዚኣ ቀላል ክትኸውን ኣብዚኣ ክትሰግር። من الزميل ክትብል። That's why እቲኣ سكون ኣለጊሶም እምበር፣ من حرف جر እዩ ሓቅኻ። ናይ ምንባብ እዩ ሕጂ ዝገልጾ ዘለኹ። ተረዲእካ ኣቡ ዓብደላ? እወ፣ እወ። እምበር እቲ سكون صحيح፣ grammatically سكون ኣለዎ። من حرف جر። من الزميل ክትኮን ነይርዋ። እወ፣ ኣብቲ ምንባብ ግን ቀሊል ንክኸውን من الزميل ክትኸውን ኣለዋ። ግን እቲ ምጽሓፍ እንተ ደኣ ትጽሕፍ ኮንካ ግን من حرف جر الزميل مجرور፣ ሓቅኻ ጽቡቕ ኣለኻ። ሕጂ فعل أخذت እንታይ ርኢና ኣብዚ أخذت? أخذ ሂበኩም ነይረ። ምሽ أخذ ሓቀይ ዶ? እወ። እዚ فعل እዚ ጽቡቕ፣ እዚኣ جملة صحيحة። أنا أخذت كتابا من الزميل። ብጀካ كتاب ወላ ሓንቲ ጌጋ የብላን። ሕጂ أخذ እንታይ ትርኢ ኣለኻ? ክንደይ حرف እዩ እዚ? ሰለስተ። ሰለስተ። Which is እንታይ እንታይ? ألف። Which is همزة፣ همزة በሎ። ألف፣ ንምንታይ መስለካ همزة ንብሎ? ألف እንተ ደኣ ከምዚ ሕጂ أنا፣ እዚኣ እያ ألف። እዚኣ أنا፣ እዚኣ ትመጽእ ዘላ ና፣ እዚኣ ሱቕ ኢላ ዘላ ናይ ምንዋሕ ألف፣ እዚኣ ألف ትበሃል። እዚኣ ግን همزة ትበሃል። همزة القطع። ኣ እንተ ኢልካ። إملاء همزة ሕጂ። ألف፣ همزة ሓደ። خاء። خاء። وذال። ذال። ሕጂ ዝኾነ فعل እንተ ደኣ همزة ኣለዎ፣ ኣብቲ መሰረት ናይ فعل ማለት እዩ። أخذ፣ ሕጂ ካብቲኦም أخذ ሓደ حرف ናቱ همزة እዩ። እዚ እንታይ ይበሃል? مهموز ይበሃል። فعل مهموز። مهموز ማለት همزة ዘለዎ። ብዘየገድስ ሃምዛ ኣብ ማእከል ድዩ ኣብ መጨረሽታ ድዩ ኣብ ገለ ምዃኑ ኣየገድስን እዩ፣ ግን ማህሙዝ። ሕጂ ኣና ኣኸዝቱ ኪታበን ምን ዘሚል። ኣብዚ ኸ ንኺድ። ኣይዋ፣ ህያ ኣከለት ወጅባሃ። ወጅበተሃ። ፅቡቅ ኣለኻ። ወጅበተሃ፣ ወጅበተሃ ማለት ወጅበተሃ፣ እወ፣ ወጅበተሃ። ላኑ ታእ ኩሉ ሻዕ ምስ ጓል እያ። ህያ ወጅበተሃ። እወ፣ ወጅበተሃ ፊ ሑጅረተ ንምንታይ ጣዓሚ። ንምንታይ ፊ እንኮላ ንምንታይ ታ ኢልካ? ሑጅረቲ ጣዓሚ ክትኮን ኣለዋ። ሕጂ ህያ ንምንታይ ሕጂ ኣከለት? ንምንታይ ከምዚ ኣኸዝቱ ዘይኮነት? ኣከልቱ ንምንታይ ዘይኮነት? ምክንያቱ ምን ሽሚ እያ፣ ባዕላ ኣይኮነትን ትዛረብ ዘላ ነው። ኣይዋ፣ እቲ ፍልልይ ሕጂ ኣብ መንጎ ቱን ታእን እንታይ? እዚ ታእ ናይ ተኣኒስ እዩ። ናይ ደቂ ኣንስትዮ ዝገልፅ እዩ ታእ ተኣኒስ። እዚ ቱ ግን ፋዕል እዩ። ኣነ እየ ገይረ ዝብል። ኣይዋ። ኣይዋ፣ ማሻኣላ ዓለይክ። ህየ ኣከለት ወጅበታ ፊ ሑጅረታ። ሕጂ ኸ እዚ ኣከላ እንታይ ዓይነት ፍዕል እዩ? ኣከላ ድማ ማህሙዝ። ማህሙዝ ብዘብጥ ኢኻ። ኣኑ ኣሌፍ ኣለዎ፣ ማህሙዝ ሃምዛ ስለ ዘሎ። ጠይብ፣ ንኺድ ሕጂ እዚ። ሳልሰይቲ ድማ ናሕኑ ነዕድዱ፣ ነዕዱ ክትኮን ነይራ ምሽ? ነዕዱ፣ ማሻኣላ ዓለይክ። ርኢኻ? ባዕላ ኣብ መልሓስካ መፅያ ፅቡቅ ገይራ። እወ፣ ነዕዱ። ብሓቂ ሓንሳብ ምንባብ ኣድልዮ ነይርዎ። ነዕዱል ኣቕናመና ኩለ የውሚን ቀብላ ቀብላ እንታይ እዚኣ? ሕጂ እዚ ግን ናሕኑ ነዕዱ፣ እዚኣ ሕጂ ነዕዱ ሓንቲ ነዕዱ ሸዳ እዚኣ የብላን። ነዕዱ ኣልኣቕናማ፣ ኣልኣቕናማ ማለት ድዩ ወላ? ኣልኣቕናማ መሽሙ ኣባጊዕና ወላ ኣቕናማና እንተኢልካ ግን ኣሌፍ ላም የብላን፣ ኣ ጥራይ። ኣቕናማና እዚኣ ከተልግሳ ኣለካ። ኣቕናማና እንተኢልካ ኣባግዕና ክትብል ምሽ? እወ። ኣባግዕና ክትብል ደሊኻ እሞ ኣብዚኣ ኣ እዚኣ ኣልግሳ፣ እዚኣ ኩላ ብምልእታ ኣልግሳ። ኣቕናማና። እወ፣ ሓቅኻ። ኣብዚ ድማ ኣሌፍ ኣሎ። ኣቕና፣ ኣቕና፣ ኣብዚ ኣሌፍ ኣሎ። ኣቕና፣ ነዊሕ ኣሌፍ። ኣቕናመና። ኣይዋ፣ ኣቕናመና ኩለ የውሚን ቀብላ ነርጅዑል ቤት፣ ኣን ነርጅዑል ቤት፣ ኣን ነርጅዑል ቤት። ቀብለ ኣን ነርጅዐ ኣልቤት። ኣይዋ፣ ቀብለ ኣን፣ ኣን እንተኢልካ ነርጅዐ፣ ቀብለ ኣን ነርጅዐ ቤቲና። ፈትሓ ኣን ስለ ዘሎ፣ ቀብለ ኣን ነርጅዐ ኢለል በይቲ ወይ ኢላ በይቲና ከም ድላይካ እንታይ ክትብል ደሊኻ? ኢላ በይቲና። ኢላ በይቲና፣ ኢላ በይቲና። ሕጂ ኣንብባ እንደገና ድሕሪ ምእራም። ኣይዋ፣ ናሕኑ ነዕዱ ኣቕናመና ኩለ የውሚን ቀብለ ኣን ነርጅዐ በይቲና፣ ኢላ በይቲና። ኣን ነርጅዐ ኢላ በይቲና። ኢላ በይቲና። ንሕና ኢላ በይቲና ወይ ድማ ኢለል በይት ከም ድላይካ፣ ኣብ ገዛና ወይ ኣብ ገዛ። ኣይዋ፣ ንሕና ነዕዱ ንቆፅር ኣቕናመና ኣባጊዕና ኩለ የውሚን ኩሉ መዓልቲ ቀብላ ኣን ነርጅዓ ቅድሚ ምምላስና ንገዛና ኢላ በይቲና። ያዕኒ ጠብዓን ንሹ ጓሳ ማለት እዩ። ያዕኒ ፈቕደን ኣለዎ እተን ኣባጊዕ ቅድሚ ምምላሱ። ሕጂ እቲ ካልኣይ፣ ትፈደል። እቲ ካልኣይ ፍዕል፣ እቲ ካልኣይ ፍዕል ዝነበረ ዓዳ ነይሩ፣ ሓቀይ ዶ? ዓዳ ነይሩ እቲ ዝሃብኩኹም ፍዕል፣ ሓቀይ ዶ? እዚ ኣኸዛ ወኣከላ ወዲእና ጌርካዮ። ክልተ ሓርፍ ማህሙዝ። ዓዳ ኸ ክንደይ ሓርፍ ትርኢ ኣለኻ ኣብ ዓዳ? ክልተ፣ ሰለስተ። ሰለስተ። ከመይ ማለት ሰለስተ? ዓ፣ ዳል ስኩን፣ ዳ ፈትሓ፣ ዓዳ። እዚ ሕጂ ዝኾነ ፍዕል እንተ ደኣ ብሸዳ ዝውዳእ ኮይኑ እንታይ ይበሃል? ሽም ኣለዎ። እዚ ማህሙዝ ኢልናዮ ምሽ? ነዚ ማህሙዝ ኢልናዮ ሃምዛ ስለ ዘለዎ፣ ነዚ ድማ ሙዳዓፍ ንብሎ። ሙዳዓፍ፣ ዳዓፋ ክብል እንከሎ እንታይ ማለት? ደብል ማለት። ሙضዓፍ ዳብል ዝኾነ ሓርፍ ሸዳ ማለት። ድርብ ዝኾነ። ድርብ እዎ ሙضዓፍ ይበሃል። ፍዕል ሙضዓፍ እንተ ኢልካ ሙضዓፍ ምሽ ደዒፍ፣ ሙضዓፍ ድርብ። ሙضዓፍ ድርብ። ሙضዓፍ። ሕጂ ዝኾነ እንተ ደኣ ሸዳ ዘለዎ ርኢኻ ዓዳ ዝኾነ ከምዚ ሸዳ ሸዳ መጨረሽትኡ እንታይ ይበሃል? ፍዕል ሙضዓፍ ይበሃል። ሸዳ ንባዕላ ከማን። እወ ሸዳ ዘለዎ ሙضዓፍ ይበሃል። ሙضዓፍ ድርብ ዝኾነ። እታ ቃል ንባዕላ ሸዳ ከማን ምሽ? እወ ሸዳ፣ ሸዳ፣ ዓዳ፣ ፈካ፣ ብዙሕ ኣሎ ከምኡ ሙضዓፍ፣ ሙضዓፍ ይበሃል። ሕጂ እቲ ሙضዓፍ ኣብቲ ደማይር ክኣቱ እንከሎ ይቀያየር እዩ from place to place። ግን ኢዚ ከምዚ ሕጂ ንስኻ ዝበልካዮ ናሕኑ ናዑዱ ኢልካ ሕርኽርኽ ኢልካ ናዕዱዱ ኣይትኸውን እያ፣ ናዑድ እያ ኢልካ ሓቅኻ ኢኻ ናዑዱ። ሕጂ ፍዕል ሙዳርዕ እንተ ደኣ ኮይኑ ሕጂ ብዚ ናዑዱ እንታይ ጌርካዮ ኣለኻ? ናዑዱ ፍዕል ሙዳርዕ ድዩ ወላ ፍዕል ማዲ? ናዑዱ ሕጂ። ፍዕል ሙዳርዕ። ሙዳርዕ። ኣነ ብምንታይ ሂበካ ነይረ? ዝሓለፈ ማዲ። ማዲ ሂበካ፣ ንስኻ ብፍዕል ሙዳርዕ ጌርካ፣ which is good። ማሻኣላህ ባዕልኻ ትቀይርካዮ። ግን ብፍዕል ሙዳርዕ ተዝኸውን እንታይ ምኾነ ነይሩ? ንሕና ፈቒድና ተንብል እንታይ ምኾነ ነይሩ? ኣብ ናሕኑ ነዑድ ዓደድና። ኣይወ ናሕኑ ዓደድና። ሕጂ ርኢኻ እንታይ እዩ እቲ ሕጊ ናይ ሙضዓፍ እንታይ ክብለካ ደልየ? ሕጊ ኣየድልን እዩ፣ ብኣፍ ከማን ክትፈልጦ ትኽእል ኢኻ። ግን እንተ ደኣ ፍዕል ሙዳርዕ ኮይኑ ኣይሽረፍን እዩ፣ ከም ዘሎ እዩ ዝመፅእ፣ ነዑዱ ብሸዳ እዩ ዝመፅእ። ብፍዕል ማድ እንተ ደኣ ኮይኑ ግን እቲ ሸዳ ዝነበረ ክልተ ዳል ንመቕሎ ከምቲ ዝነበረ። ይፈላለ ማለት እዩ። ይፈላለ። ዓደድና፣ ናሕኑ ዓደና ኣይንብልን ኢና። ብሸዳስ ኣይመፅን ዓደድና። ሕጂ ባዕሉ ኣብቲ ዘረባ ፕራክቲስ እንዳገበርናዮ እቲ ጌጋታት ናሕኑ ዓደድና ኣቕናመና ኩለ ዮም ዓደድና ኣቕላመና። ግን ኣብዚ ናሕኑ ነዑዱ ንፈቅድ ኣለና ኩለ ዮም። ትፈደል ኣብዚ ሕጂ። ቁፅሪ 4፣ ኣንተ ሸደድተ الحمل። ጂም መስለኒ ጀመል ሓቂ ደ ኣቡ ዓብደል? እዎ። الجمل። حملت الجمل። أنت شددت الجمل። بخيلها። خيلها። بخيلها ሲን ትመስል፣ بخيلها። ኦኬ፣ እስኻሲ እታ ገመል ፅዒንካያ ማለት እዩ። ኖ፣ شددت ካብ ሸዳ። እቲ መፅዓን ስሒብካዮ፣ ኣስጢምካዮ ማለት እዩ፣ ወይ ከዓ ቀጥ ኣቢልካያ ሸዳ። ኖ ኖ ኖ ኖ፣ ስሒብካ ያኒ። ሸዳ ስሒብካ፣ شددت ስሒብካ ብምንታይ? أنت شددت الجمل بخيلها። ኣሃ፣ እታ ገመል ስሒብካያ ማለት እዩ። ግን ሸዳ ቀጥ ምባል ዶ ኣይኮነን? ኣይኮነን፣ ምስሓብ ማለት እዩ ሸዳ። ሸዳ። حتى الرسول صلى الله عليه وسلم شد المئزر ምሽ ብለ 10 أواخر። ያ ሸዳ እዎ ብዙሕ ማዕና ትመፅእ እያ ሓቅኺ ኣብዚኣ። በስ ኣብዚ ሕጂ ሸዳ ካብ ሸዳ፣ شد الحبل። الحبل፣ ኦኬ። ኣብዚ ሕጂ ከከም ጅምላ እዩ፣ ግን ኣብዚ መብዛሕትኡ شد الحبل እንተ ደኣ ኢልኪ ሸዳ ሓቅኺ። እንታይ መስለክ እቲ ማዕና ንምንታይ ይፈላለ? ኣብቲ በላጋ ክኣቱ እንከሎ ኣብቲ እቲ ነገር ካብ ሲምፕል ነገር ኣብ ዓቢ ነገር ክኣቱ እንከሎ ካልእ ሚኒንግ ይወሃቦ። ግን እቲ ሲምፕል ማዕና ናቱ ሸዳ ስሒቡ ማለት ሸዳ፣ ሸዳ أنت شددت الجمل፣ ንስኻ ስሒብካ እቲ ጀመል بخيلها። እንታይ ማለት እዩ بخيلها ኣቡ ዓብደላ? ኣይበርሃለይ። خيلها እዛ ብእንግሊሽ ሬን ዝብልዋ፣ ምሽ መስሓቢ ኣብ ርእሶም ጌርካ ክሳዕ ኣፎም ኣምፂኻ ኣቢልካ ገለመለ ብምልእታ ብእንግሊሽ ሬን ትበሃል። REIN። እታ ገመድ ምሽ የብልዋ፣ እስር እስር ኣቢሎም ብኣፍ ኣምፅዋ ብኣፎም። ልጓም ማለትካ ድዩ? ልጓም፣ ልጓም፣ خلاص ሓቂ ልጓም። ልጓም خيل መፅያትለይ ምን ሽሙ ኣብ ዲክሽነሪ خيل ይብልዋ። እታ ሬን ንባዕላ እታ ልጓም ጣዕን ብትግርኛ ልጓም ንብላ። ልጓም ግን ስፐሲፊክ ኣይኮነን፣ ኣብ እንግሊሽ ግን ስፐሲፊክ እሳ ማለት እዩ። እታ ገመድሲ እታ ዝኣስሩሉ ብኣ ስሕብዎ ምሽ ነቲ ፈረስ ወላ ነቲ ገመል። ሕጂ እንታይ ዝብል ዘለኹ ሲምፕሊ ስሒብካዮ ነቲ ገመል ብመንሽሙ በታ ሬን ጌርካ በታ መስሓቢት ልጓም ጌርካ። ኸይል ከማ መፅያትለይ ኸይሊሃ። ኸይል ብኸምኣ መፅያትካ? ከምኣ መፅያትለይ ኸይልሲ እታ ሬን እታ ልጓም። ልጓም ግን ኣብ ፈረስ ዘይኮነን ዝግበር ወይ ከዓ ኸይል ፈረስ ዘይኮነን። ኖ ገመል ከማን ምሽ ስሒቦመን ንኸዱ ቆልዑት። ከምቲ ናይ ፈረስ ግን የብሉን መስለኒ። ይኸውን እዩ ሉቃ ዓረብያ ዋስዓ ላኪን ኣነ ዝፈልጦ ሸደተ ልጀመለ ዚማም ይበሃል። ዚማም እቲ ኣብ ኣፍ ዘሎ ገመድ ምሽ ኣብ ኣፍ ኣእትዮም ዝስሕብዎ ገመድ ምሽ ኣሎ ናይ ገመል ንሱ ዚማም ይበሃል። ዚማም። ኸይል ኣይበሃልን ማለት ድዩ? ኸይል ኣይበሃልን? ሙምክን ይኸውን እዩ። ለኣኑ ከምዛ ዝብለክ ዘለኹ ሉቃ ዓረብያ ዋስዓ እዩ። ሰርች ክገብር ኣለኒ ንዓ ግን እቲ ፍሉጥ ወይ ድማ ኩሉ ሻዕ ዝደጋገም ቃል እዚ ናይ ግመል ወይ ናይ ኣድጊ ወይ ናይ ዝኾነ ኣብ ኣፍ ዝገብርዎ ገመድ ንክስሕብዎ ዚማም ይበሃል። ኣይዋ። ዚማም ሕጂ ብኸይሊሃ ብዚማሚሃ። እዎ ከምኣ ንግደፋ ብኸይሊሃ ወይ ብዚማሚሃ። ኦኬ። ሕጂ እዚኣ ኣቡ ዓብደላ ሰርች ገይሩ ረኺብዋ ኣሎ። ኣነ ዝፈልጣ ድማ ብዚማሚሃ ብዚማሚሃ ዚማም ኣብ ሓ ክውስኸላ ነዚኣ ግመል ክብል ብዚማሚሃ። ሕጂ ኣልጀመል ጀመል ሙዘከር ስለ ዝኾነ እዚ ሃእ ክኸውን የብሉን። ምስቲ ሙዘከር ዝኸይድ እንታይ ክኸውን እዩ? ብዚማሊሁ። ብኸይሊሂ ሓቀይ ዶ? ብኸይሊሂ ብኸይሊሂ እዎ ሓቅኻ። ያ ለኣኑ ጀመል ሙዘከር እዩ። እዚ ድማ ሙዘከር ክኸውን ኣሎ ብኸይሊሂ። ኣብዚ ድማ ብዚማሚሂ ካብ ብዚማሚሃ ብዚማሚሂ። ኣንተ ሸደድተ ልጀመለ ብኸይሊሂ ኣንተ ሸደድተ ልጀመለ ብዚማሚሂ ኩሉ ሰሒሕ።